راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلام كبرا سمعتي نايلومي عربي عسران كلتن قنبوت فنوه راديو إرنا يفلمالو باريس كاب زركب استوديونا مكتالكم بخبري نعدمنا بعلة توزينا كم فيلمينا أرستاتو إرترا كاب 800 سبات نلعلي كحز زي قبو عدا بيتو لعلي كل تشحن 500 أسرات تجاقجقهم كم زلو أمنستي انترناشنال قليسو إثيوبيا والكسبات انتكالاتن كاب بانك زوجو بزح جنزب زدرت أواج أب قبريا وعلا أقرا بيت فردي كينيان سومالن زسحبن نزلو قداي وانت كلماي زي سمع اللعلت بعسر توارح النويحو هذه إذاعة إرنا زينب زرزر أب عدا أبيتو ما يسروان علان أبزركب أبيات مأسرتي أسرات بزي أخل ماين تعنا وحسنة بحماق تتحيزهم كم زلو أمنستي انترناشنال بعسران هادن قنبوت أبزرقوح مجلس ياكاليعو أتي أهقراوي تحلقي سبا ومسلات كاب كل تشان 10 شعاتنا تحيزو كأكبوب تسأنا حبريتا أتي أبيات مأسرتي سب كتحزلو زي بك عبرس مخانو مزلو نايل بدا كورونا فيروسن كالق سقاتاتن تجاقاجقم زركبو أسرات نحدقا تقاليعهم مهلاهم أتحساسيبو كاب 800 سبات نلعلي كحز زي قبو عدا بيتو أبزوان زي لعلي كل تشان 500 أسرات تجاقاجقم مهلاهم دما أمنستي انترناشنال كم أبنت تغيسو أب ما يسرواب زركب كل التدنبتات أبيات مأسرتي بدمر شحن كل 100 أسرات كلون كلو أبتي بندا فيور زفلت 700 أسرات أب كبيدنا قلبت مزمزاز غد سعلو بوتا زخون عين مدري كم زيبولو اتتكال عمل كيتو أستات 500 أسرات بصنع تتحيزمولو أب زركب كال دنبه ما يسروا دما 10 عين مدرتات اللو أب علاون بتمساسالي شحن كل 100 أسرات تجاقجقم يركبو أمايت كابزوم أسرات بغد سالي بتلاقابي حمامات كم زتقعن كم ناي كسع معنطا باكتيريا نزا مسألة بسنكي تسريتو زي حلو ماين مقبن زي سعب تهواسيان كم زكالعن يفلت أبزابيات مأسرتي بسنك حماقات تحزا عسرتات زيقاتات هيوتهم كم زحلفة سندات يرقاقت بزي كازوم ستقصو أبيات مأسرتي أب كباب بارنتو زركب بريما كانتري أب كباب باتع زركب قدم أب أدرسر سوا تسنين كالق كبابيتاتن زركب صنع أبيات مأسرتي بسنك أمنتو من زلوهم استفالي بوليتيكا والرايان زي تطرطرو أشعات زيقاتات تحيروم قدايات قفعن سقين كوينومن يخونون اللو أبرس زي بسم مدبرات بوليس أبتسوع أبيات مأسرتون بزي تفلالي بوليتيكا وكستات تتكينوم زي ساقيو زيقاتات مغصر يبلومن مبل 29 عامت ناصنتا أب تتصنبل زلا إرترا هزبا كاب أب جيزي جزات سرعتات نلعلي يساقن يقافعن ببزح دما يسددن كم زلو حيالو زيقاتات يسمامعو هاجراو بانك إثيوبيا والكسبات يخونو تكالات كاب بانكتات هاجر زوصو متن جنزب زقدب أواج أب قبر يوعلو بمسرتي كاب سومونزيات حيزو أب قبر وعيل زلو من كسقاس ترى جنزب كاب بانكتاز درت أواج والكسبات أب معلتي كوصو زفقد كلتا 100 شح بريو أول حد ما 1 مليون بر تكالاتن كوبانياتاتن كا أب معلتي كاب بانكتات كوصو زخلو بزحي ترى جنزب 300 شح بر كوينو أو ورحي كساب كلتا 1.5 مليون بر يبتصح نزا واجزي تحساب بانكتات 25 ميتاويت نايتي زيادة زوصو متن جنزب كقطع مخانن هاجراو بانك تاجر أتنكعو والكسبات يخونو تكالات كابزي تتقسي بزح جنزب نلعلي كان كسقاسو مزدليو كاب حسابنا بحساب بزقبر ناي بانك مسققار ويدما تشكن كالق حقاوي ناي بانكتات أسرار حنطرايو منقسي إثيوبيا نزا أواجب قبري زو على اللو مخنيات بزحي زي حقاو مسقار ترى جنزبن مسؤوت أساسي رزفتسم قبناتن نمك وزار مخانيو أفليتو قد مزا أواجزي أب إثيوبيا 10 مليونات بر ترى جنزب أب حدا معلتي كاب بانك موتا يكال نيريو أهقراو بيت فردي كينيان سومالن زي سحبن زلو قداي واننت كلماي زي سمع اللعلت ناب 15 مقابيت كل تاشن 21 أسقاقيرو اتبيت فردي نتي 13 سنة كسمع زنبرو قداي ب10 توارح زناو حلو مخنيات منقست كينيا بسن كلبدا كورونا فيروس تابغاتاتي أخول مدلاو أيكادون بمبال اتعلت كسقاقر دحري زغربوت ألبيو منقست سومال اتي بزت فلالي مخنياتات نكلت اوان كم استسقاقرس تقصو مسرح نسال ساي اوانو كنواح كم زي قبلو زي حالف سومون قليسيو
ንኽልቲአን ጎረባብታ ሃገራት ንኣስታት 6 ዓመታት ዘሰሓበን ኣስታት 100,000 ኪሎሜትር ስፍሓቱ ክልማይ ብነዳድን ተፈጥሮኣዊ ጋዝን ሃብታም ምዃኑ እዩ ዝንገረሉ። ሶማል ኣብቲ ክልማይ ኩባንያታት ነዳዲ ዳህሳስ ክጅምራ ፍቓድ ድሕሪ ምሃባ መንግስቲ ኬንያ ናይ ዋንነት ሕቶ ከም ዘለዓለ ይዝከር። ኬንያን ሶማልን ብዘይካዚ ናይ ክልማይ ምሰሓብ ብዶባትን እውን ብሰንኪ አልሸባብን ምድጋፍ ንርእሰ ምሕደራትን ኣብ ዘይምቅዳው ከም ዝርከባ ይፍለጥ። ክቡራት ሰማዕትና ዜና ኣብዚ ተፈጺሙሎ መደብ ኣብ ግዜና ክስዕብ እዩ። ናብ ሽሻይ ገብረሃንስ ሰላም ዝኸበርኩም ተኸተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና ንሎሚ ሓደ ጋሻ ሒዘልኩም ቀሪበ ኣለኹ። ጋሻና ዶክተር አብርሃም ይበሃል ምስ ነብሱ ከላልየና እዩ። ዶክተር አብርሃም መጀመርታ ምስ ነብስኻ ከተላልየና ድሕሪኡ ናብ ዝቕፅል ሕቶኽን ክንሰግር። ዓራይ ንራድዮ ኤረና ብጣዕሚ የመስግን ስለተዛሃብኩምኒ ዕድል ኣብቲ ናትኩም ሚድያ ከዓ ብዛዕባ ነብሰይ ብዛዕባ ተጻሕፍኩ መጽሓፍን نخلالي نزاخب وزهابكم من عدل بتعمي مسجن بمقتال أنا دكتور أبراهام فيساي بال بسحجوان كم تحقق غازي بروفيسور ناي معتنن تنسن حسن كوينة بكلينيكال سيرفيسن بدحرة مرقة ممهارن مستمهارن أب كوردس باولوس هوسبيتال ميلينيوم ميديكال كوليج كم قوامي كوينة يسرح له دحر بايتايكا قدمي 6 عامت 7 عامت almost 2013 كاب بيت مرتاح حكمنا ورتا بمعارك دي تمرقه بدحريقه بسدتنا بإثيوبيا مصي ناي دحر مرقه تمرتايكا ب سبيشاليزيشن درجه بمعسنن تنسن حسنكا اب قدس باولوس هوسبيتال لاطناقيقه مالتيو أب مسكرم كتشنا عصت شعتن كا تمرقة مالك. صبغ دكتور أبراهام بزيكاتي ناي أكاديميوي دحربايتخن زلخيو درجان مصحف كون غازيتا هيرالد أب آرت إن كالتشرز بالعمدو أسفيرو الله بزعبا مصحفكا سلمتاي كتصحفا تدرخكا معاسك صحفكا يا تا مصحف أرستا ذات اوف ليفين دريمز بالكوينو نورس أرستا خاني My Story of Becoming an OBGYN زبل OBGYN مالت بحسرة أتصححفا ناي معسنن تنسن حرسن سبيشاليست مالتيو نزا مصحف نخصحفا أتي زدرخني خنتات مجمريا كاب إرترا تمهيري ناب إثيوبيا قاع تمرتي قصل علني له حلم حيزه أزو مصاخو لوان بزح حساب منالبات ناب إثيوبيا بسدت كيركاسي ناب كال عدي كتساغاغرو لمبر واي كال اسراحكا خسرح مبر تمرت خمهاري لكا خاو مسيخا بزخ تمهارسي اب إثيوبيا ختمهارسي كان كبيت حلمي وزراني ربط شعوان مخنياتو كما إذا مسؤولون أبت جزيتي كلميون زمتوني إثيوبيا نيرم يوم جن بتي زخطر كولين كمن البات تعمل صحافون سب أكسس أبز قبر اللوان بزيادة أنا خمي جراب إثيوبيا مسي تناي سبيشاليزيشن تمرتي نخوات زحالف كومن قد تزنت سلزخونت بوليس مالت ويكا بسفي حابري تغاو خركا يكالي جن نتي مصحف نخصحفو لزي درخني نجر حدا تز مصحف له من قدي مستمركم سوداو ابزي اب إثيوبيا بتعمل استحلالخه اتي بجكارا امبر بتعمي جهود يخوني لكا تمامين كازي تخدل من قد سلازنبره بنفسي ببعليون ابستوسنيوان بارتنايت ستوري صحفونيره مالت نلا انا علي كم ريفلكتيف دياري عينتيو تحريقا مستي متنقاقناي تمرتيكا منالبات نحردا زناتي ستوري يونيكوينو سلازرخبكو منالبات نحردا انا ريفلكت غير وي كاتن صباري قيو كما اذا مسلو كاباي زبلص بالحزلهم كاباي زبلص تعدلت زلوهم احواتنا كمهارلو يخيل يوم بزبل تبغسي صحيفيا كالاي كاني تمصحف بزعبا حلمها خمي غيركا تكيت صلوانا نسنت انت يمثل صلوانا عرفت انت يمثل ابو خان ادي خان مخبار انت يمثل ودي كانت تساس انت يمثل
رأي ترى حسكا خطبوعز كلها اتنع خاز حتى كبيد تعاري مسعار كسفا زي مقرات سبات زبلها زي نسمع إنه تناتكا جول فوكاس جيركا كساعة سمودو بزي مقرات بقى كي تحللكا ناي مقتصال زن صبار أصل زغونة أبزر يخاني ترى سبات كان عي نابتي زي صحك ودرجة نخبصه بإنديفيدوال بناي بيرسونال تبكسو إثيوبيان إرترايانون نيرمي إنيشالي جن تزعبي لينك حيز مساقو أبزون كي تغيروا في حجي مسارحتي كوين زغطلو زلو قدسات إثيوبيان بهيمانيتي زوريا ناي حقي زومنو مالتيو إثيوبيان كم هاجرن كم مقدستن كا إتا opportunity ناي تمرتي مسرقبكو إت هيمانيتي بارتون نحد ريفلكت غيرنايو ወይ ከዓ እንድሕር ኣነ ንፀባሪቀ የሲ ብዙሓት ብጌጋ ዝርዱ ኣብ ፖዚቲቪቲ ወይ ከዓኒ ኣብቲ ኣወንታዊ ወገን ናይ ሓደ ነገር ፎካስ ይገብሩ ሰባት እንድሕር ፎካስ ገይሮም ምናልባት ካባይ ዝበለፀ እውን ታሪክ ክሰርሑ ዝኽእሉ ሰባት ኣለው ዝብል ተበክሶ እዩ صبغ أبتي زي إثيوبيان هيرالد زبل بسولس إسران شوعة ميازيا 2010 تحتمه جمجم ويكاري توب زعبات مصحفكا to accepting failure serve as springboard to success زبل أرسته بولوتي صحفي دي خبله ولا صحفي باتشا زودي إزبهال وشت نايت غازيت أون حد غزياب هوتكا ناي ودكت تموكرتات كم زحلفكا يجلسيو بزعباتي تموكرخا ناي ودكت تموكرخا ده حركة ميركا تسيكان إترستي خانتي ناتك هيوت زغلطون زي غلطون أسفيكا هتغلط عليه بزي هو أبتي نايتي مصحف ريفيو أب إثيوبيان هيرالد زي تصحف أرستي accepting failure serves as a springboard for success إلى ميمسح فمو بركت كومي وتناتي هيوت مغنياتو أنا أب زخونة ستيجنا هاي سكول لايفي من البات مصحف استنبوون عم ببتي زيادة خردوه خوليهم كان صار قصد له خنجر ناتكا ودكت حبيقة بتبصح بوتا يبلكان ناتكا ودكت النهارده تقبل كايجن كاوي جمرتي سخا سكسسفول تكونوا المخنياتو ودكت النهارده تقبل كايو فلتاتيو بلحيو ناي مساي حدش منجدي زريكا منجديو ويكاني حدا رؤسو زغاله كاب زي تحاسبه ويكا سخا قد محجي مديب كايو ويكا حاسب كايو زي تفلت منجدي ناب عاوت نختمرح زغبركا نغري سلازي بركز كم تتصحفه انا تناتي تنساي ناب تمرتي زياده خاني ريسبونسبل كوين نمتاي كم زخوني له تجديسه ناب تمرت عالم ذات كله اب هاي سكول حدا غزي خاب منجدي وصي لاب زنبركو وان من البات أب كله موزعة سنترابيتاتنا ناتنا إسرائيلون زل نجاري مصبخان مسدي خانون ناي مفحفح خناتات يولي مخنياتو هذا تمهاري ودي أقبال كله بتمرتسي طعامي عاب نجاري نتي فاميلي سلزي برجس كم تتصعفه ناتي تنساي كابود كات يجمر جن توركت نابي كم زو صدقة زيادة تمسحف تاريخ هو خمزلو نبتزل على درجة نخمس تبيز ناتي انتاي يمثل مخنياتو بزحات سبات خاباي زبلصو ويكا خاباي زبلحو احواتنا نحاتنا من البات ادل سلازي رخبو ويكاني نافت ادل كخدو بزغاطمم اواناوي ودكتات ناي ريسورس ويكا ناي هابت خون يخل ناي تحستو خون يخل ناي مورال خون يخل سلازي بخمو كاب منقد زلي بزحات هالو سلازي نعوم حجازي كون مخنياتو تناتي ترو ستوري ريفلكت اندحردا غيريو كم ايزا مسلو توحده ام ارترايان زبالو متعابيت يكونو اب تمرت مسايز نبر يكونو بخال عود خاني اب كال سرحنا جدا ايكونن نتمهارو تراي كاب ودكات كتمر مخنياتو ودكات اب تمرت تراي يكونن اب تفلالي ناي مويا منقدتات يقاطمي جن توركت بزي مقبال ويكا توركت خم حدا عبي أقاطعمي زي تقامل سبكا بزح كأوز جديد وتكت
ንኽርእውን ዝጋለጸሉ ኩነታት ስለ ዘሎ ብርግጽ ከምቲ ኣብታ ኒውስ ፔፐር ሪቪው ዝተገበረ ናተይ ሳክሰስ ካብ ፌይለር ይጅምር ወይ ከዓ ካብ ውድቀት ይጅምር ማለት እቲ ተመክሮኻን እቲ ኩሉ ትብሎ ዘለኻን ንኤርትራውያን ኢትዮጵያውያን ካልኦትን ከገድስ ከም ዝኽእል ኣሚንካ ኢኻ ጽሒፍካዮ ግን ቀዳምነት ኤርትራውያን ክጥቀምሉ ከም ዝኽእሉ ወይ ከዓ ክጥቀምሉ ኣለዎም ኢልካ ኢኻ ጽሒፍካዮ ግን ብእንግሊሽ ኢኻ ጽሒፍካዮ ዘለኻ ስለምንታይ ብእንግሊሽ ዝጽሓፍ ኩሉ ምኽንያት ሓደ ኣነ ካብ ሃይ ስኩል ጀሚረ ናይ ኮሌጅ ህይወት ዳርጋ 7-8 ዓመት ድሕሪ ኮሌጅ እውን ዋላ ብስራሕ ዓለም ከለኹ ከም ሓኪም ኮይነ ክሰርሕ ከለኹ እቲ ናይ ስራሕ መምርሒ ካብቲ ሽግር ናይ ሕሙም ከመይ ጌርካ ተፅሕፎ ኣብ ካርዱ ከመይ ጌርካ ቆፀራት ቆፅሮ ከመይ ጌርካ መድሃኒታት ዘሎ ኩሉ ብእንግሊሽ እዩ ብድሕሪውን ብድሕሪ ምረቓ ዝተምሃር ኩሉ ኣብ ኢትዮጵያ እውን ሙሉእ ብሙሉእ እቲ ናይ ትምህርቲ ክስታይ ጥራይ ዘይኮነ እቲ ናይ መምሃሪ ኣገባብ ጥራይ ዘይኮነስ ዋላ እቲ ፐርሰናል ሰብ ልሰብ ዘሎ ኮሚኒኬሽን እውን ብእንግሊሽ ስለ ዝነበረ ሕጂ ኣነ መጀመርያ ናተይ ታሪክ ክትርኾ ከለኹ ወይ ከዓ ከም ሓሳብ ክመፀለይ ከሎ ብመልክዕ እንግሊሽ ቀለል ኢሉ ስለ ዝመፀለይ ኣስፊረዮ እምበር እቲ ቀንዲ መልእኽቲ ውዒሉ ሓዲሩ በትናትና መንነትና ዝኾነ ቋንቋ ኣብ ቀረባ እዋን ተተርጊሙ ምዝርጉሕ ኣይተርፎን ካልኣይ ከዓኒ እቲ ኣነ ዝተጠቀምኩሉ እንግሊሽ ቅልል ብዝበለ እንግሊሽ ሃይ ስኩለርስ ፕራይመሪ ኤዱኬሽን ወዲኦም ካልኣይ ደረጃ ዝበፅሑ ሰባት ብቐሊሉ ክርድዎ ዝኽእሉ እንግሊሽ ብጣዕሚ ኮምፕሌክስ እንግሊሽ ናይ ግድን ልዑል ትምህርቲ ዝወደአ ሰብ ዝርድኦ ወይ ከዓኒ ናይ እንግሊሽ ዕሙቕ ዝበለ ፍልጠት ዘለዎ ዝርድኦ ኣይኮነን ብጣዕሚ ሲምፕል እንግሊሽ ሲምፕል ፍሎው ዘለዎ እዩ ግን ሓቀኛ ታሪክ ስለ ዝኾነ ንሰባት ክትንክፍ ይኽእል ብዝብል እምነቲ ተጻሒፉ ማለት ጽቡቕ ንሕና እውን እቲ መጽሓፍ ኣብ ኩሉ ክበጽሕ ስለ ዘለዎ ኢና ንዝዕላል ነካይዶ ዘለና ካብ ዝቐጽልካ እቲ መጽሓፍ ኣብ ያበይ ይርከብ ብኸመይ ሰባት ክረኽብዎ ይኽእሉ ክትነግረኒ እሞ ድሓር ናብ ዝቕጽል ሕቶ ክንሰግር ሕጂ እቲ መጽሓፍ ምናልባት ኣነ ሕጂ ናይ ቦታ ስራሕ ዘለኹ ኣብ ኢትዮጵያ ስለ ዝኾነ እቶም ደቂ ዓድና መምሃርትና መሳርሕትና ዝነበሩ መታዓቢትና ዝነበሩ ኣብ ስደት ኣብ ኤውሮፓን ኣብ ኣሜሪካን ስለ ዘለዉ ዝበዝሑ ዝያዳ ከዓኒ እሶም ክጥቀምሉ ወይ ከዓ እሶም ክረኽብዎ ብዝብል ሓሳብ ብብዝሒ ኣብ ማለት ብኦንላይን ኣክሰስ ንኽህሉ ወይና ፃዕሪ ጌርና ሕጂ ከዓ በቲ ኦንላይን ኣክሰስ ከዓ ኣብ ኣማዞን ላይቭ ይሽየጥ ኣሎ ማለት እዩ እቲ እንግሊሽ ከም ዝበልኩኻ ሲምፕል ምዃኑ ካልኣይ ከዓ መብዛሕትኡ ኣብ ስደት ዘለሲ ፕራይመሪ እንግሊሽ ዘይክእል ወይ ከዓ ንኽርድኦ ነቲ ሜሴጅ ናይታ መፅሓፍ ብእንግሊሽ ተፃሒፍዎ ዘሎ ሲምፕል እንግሊሽ ናይ ምርዳእ ድኽመት ወይ ከዓ ዓቕሚ ንእሶ ኢለ ኣይሓስብኒ ምናልባት ነቶም ደቂ ዓድና ነዚ ዘለው ኤርትራውያን ይኹኑ ኢትዮጵያውያን ይኹኑ ንማንም ዝሕግዝ ስለ ዝኾነት መፅሓፍ ወይ ለዓዲሩ ብእንግሊሽን ብትግርኛን ምሕታሙ ይተርፎን እዩ ኣብዚ ኣብ ኢትዮጵያ ንዘለው ኣብ ቅርቢ ግዜ ኣብተን ዘለዋ ቡክስቶርስ ኣቬላብል ክኾኑ ወይ ከዓ ዝርከበሉ መንገድታት ንፃር ኣለና ምክንያቱ ኣብቲ መጀመርያ ዝተመረቐሉት መፅሓፍ ብውሕድ ነይሩ እቲ ኤዲሽን ብኸምኡ ከዓ ኣብቲ መመረቕታ ዝተሳተፉ ሰባትን ቅርቢ ዕሩኽትን መማህርትን መሳርሕትን እተን ዝነበራ ኮፒስ ብሓንሳብ ወሲዶመን ማለት እዩ ሕጂ ግን ኣብቲ ካልኣይ ዌቭ ኦፍ ኤዲሽን ኣብ ኩሉ ቡክስቶርስ ኣብ ቀረባ ግዜ ኣቬላብል ክኾኑ ኣብ ኢትዮጵያ ናብ ኤርትራ ዝኣትወሉ መንገዲ እውን ምናልባት ዓለም በቲ ናይ ግሎባል ኮቪድ ክራይሲስ ኣብዚ ሕጂ እዋን ኩሉ ቦታ ብኡ ተዓፅዩ ወይ ከዓ ብኡ ፕሪኦኩፓይድ ኮይኑ ስለ ዘሎ ምናልባት ዘይክምችእ ይኽእል ግን እሱ ኣብ ዝዘለቐሉ ግዜ ቀልጢፋ ኣቬላብል ወይ ከዓ ትርከበሉ መንገዲ ክመቻቻ እዩ ማለት ኣብ ኢትዮጵያ ብኣሽሓት ዝቑፀሩ ኤርትራውያን ከም ዘለዉ ይፍለጥ ገለ ካብኣቶም ትምህርቲ ዕድል ረኺቦም ከማኻ ተዘይኮኑ እውን ከባኻ ተመሳሳሊ ስራሕ ዝረኸቡ ኣለዉ ሂወቶም ክቕይሩ ዝፍትኑ ኣለዉ መብዛሕትኦም ግን እዚ ዕድላት ኣይረኸብዎን ተረኺቦም እውን ኣይተጠቐምሉን ዘለዉ እንታይ ምኽሪ ኣለካ ነቶም ኣብ ከባቢኻ ዘለዉ ኤርትራውያን ብስደት ኣብኡ ዝነብሩ ዘለዉ እንታይ እዩ እንደቶም ምሳይ ዘለዉ ኣብዚ بقربا ولا بيتبيا زلو ويكاب كالت هاجرات أفريقيا زلو هذا سب كل جزء حلم من رأن نحد حيز خوينو أبي بزي قدس
ሓደ መዓልቲ ከይኮነ ኣይተርፍኒ ሕጂቲ ነቲ ነገር ንክትጭብጦ ግን እቲ እምነትን እቲ ናተይልካ ከዓ ምትሓሓዝን ካብ ውሽጥካ ይጅምር ኣብ ውሽጥካ ስትሬንግዝ እንድሕር ቢልድ ኣፕ ዘይጌርካ ብቐጥታ ከይድካ ሲስተም ከምዚ ዝኾነ እንዲልካ ካብቲ ናትካ ሚሽን ዊዝድሮ ወይ ከዓ ንድሕሪት ንምድሕርሓር ብጣዕሚ ቀሊል ነገር እዩ ግን ሓደ ሰብ እንድሕር ናይ ብሓቂ ተዓዊተ ክብል ኮይኑ እቲ ኢንተርናል ስትሬንግዝ ወይ ከዓ ናይ ውሽጣዊ ሓይሊ ንባዕሉ ከደልድሎ ክኽእል ኣለዎ እቲ ዝደለኻዮ ነገር ከዓኒ ኣብቲ ዝደለኻዮ ቦታን ግዜን ኣይርከብን ይኾን ምናልባት ኣነ ሕጂ ኣብቲ ዝተመረቕኩሉ ግዜ ኣብ ኤርትራ ዝነበርኩ ኣብ ዓደይ ክመሃር ዝደለኽዎ ዓይነት ድሕረ ትምህርቲ ክመሃር ኣለኒ ኢለ ከም ሕልሚ ሒዘየ ዝነብር ነይረ ግን ዓበይ እዩ ዝኸውን ወይ ከዓ መዓስ እዩ ዝኸውን ዝበሃል ምናልባት ህይወት ናይ ባዕሉ ቻሌንጅ ኣለዎ ብናይ ሲስተም ቻሌንጅ ዝኸውን ዝተፈላለየ ቻሌንጅስ ወይ ከዓ እንቅፋታት ኣለው ግን እቲ ሕልምን እቲ ራእይ እንድሕር ዳኒ ብተስፋ ሒዝካዮ ተጓዒዝካ ሓደ መዓልቲ ከይጨበጥካዮ ኣይትተርፍን ኢኻ ኣበይ ብዘይገድስ ኣነ ሕጂ ኣብ ኢትዮጵያስ ተማሂረ ክውድየ ኢለ ከም ራእይ ሒዘዮ እምበር ወላ ሓንቲ ጋራንቲ ወይ ከዓ ጭቡጥ ዝኾነ ሓደ ዓብይ ናይ ስኮላርሺፕ ፕሮግራም ሒዘ ኣይመፃኹን ከምቲ ትፈልጦ ከዓኒ ኣብ ግዜኡ በቲ ዝነበረ ናይ ፖለቲካል ቴንሽን ኣብ ክልቲአን ሃገራት እውን ትምህርቲ ክመሃር ኢልካ ወይ ከዓ ክውድየ 4-5 ዓመት ተፀሚሞ ክውድየ ኢልካ እውን ዘይተሓስበሉ ኩነታት እዩ ስለዚ ኩሉ ግዜ እንድሕር ዳኣ ሕልምኻን ራእይኻን ኣብ ኢድካ ሒዝካዮ ኣለካ ኮንካ ናይ ግድን ኣይኮነን ትምህርቲ ክትጅምር ናይ ግድን ኣይኮነን ስራሕ ክትጅምር እንድሕር ዳኣ እቲ ሓሳብን እቲ ራእይን ካብ ቅድሜኻ ዘይርሒቕካዮ የንዋሕ ይሕፀር ኣብ ዓመት ይኹን ኣብ 2 ዓመት ይኹን ኣብ 3 ዓመት ይኹን ውዒሉ ሓዲሩ ከይበፃሕካዮ ከም ዘይትተርፍ እያ ተስተምርታ መፅሓፍ ካልኣይ ከዓኒ ሓደ መንገዲ በቲ ዝደለኻዮ ናይ ግድን ኣይኮንካን ክትዕወት ኣነ ሕጂ ቅድሚ ኣብ ኢትዮጵያ ሳክሲድ ምግባረይ ኣብ ኤውሮፓን ኣሜሪካን ስኮላርሺፕ ረኺበ ናይ ድሕሪ ትምህርታ ምረቓ ብስፔሻላይዜሽን ክቕፅል ኣለኒ ኢለ ክንደይ ላዕሊ ታሕቲ ኢለ ምናልባት ካብቶም ምሳይ መምሃርተይ ዝነበሩ ከማን ቀዲመ ጀመርኩ ይኸውን ኢለ ዝሓስብ ምክንያቱ ኣብቲ ሽዑ እዋን ስኮላርሺፕ ከመይ ጌርካ ኣክሰስ ትገብር ኣብ ኣሜሪካ ኣብ ኤውሮፓ ዝሓሸ ፍልጠት ነይሩ ንብቲ ግዜ ግን ኣነ በታ ዝደለኽዎ ዓምዲ ክቕፅለሉ ዝኽእል መንገዲ ዝፍቀድ ኣይነበረን ምክንያቱ ናይ ኣሜሪካ ናይ ኤውሮፓ ሲስተም ንባዕሉ ብሬዚደንስ ፕሮግራም ወይ ከዓ ብስፔሻላይዜሽን ፕሮግራም እንድሕር ዳኣ ክትቅፅል ኮንካ ካብቲ ሰርቲፊኬሽን ጀሚርካ ክሳዕቲ ክሪደንስ ርእሱ ዝኸኣለ ብጣዕሚ ዝተሓላለኸ መንገዲ ብቐሊሉ ክትሓልፎ ዘይትኽእል ኮይኑ ስለ ዝረኸብክዎ ዋ እዚ ነገር እዚ ሓሲበየን ሓሊመየን እሞ ካልእ ተኽእሎታት ከ ንምንታይ ተሃልዩ ዘይድህስስ ብዝብል ብባዕለይ ብውልቀይ ብዝወሰድክዎ ይፈርት ኣብ ኢንተርኔት ኣብ ኢትዮጵያ እንታይ ምስል ዓይነት ናይ ድሕሪ ትምህርቲ ምርቃ ይወሃብ ኣብ ሱዳን እንታይ ይወሃብ ኣብ ዩጋንዳ እንታይ ይወሃብ ኣብ ዝተፈላለዩ ሃገራት ናይ ኤውሮፓ ክድህስስ ፈቲነ ኣብ ሳውዝ ኣፍሪካ እውን ግን እቲ ዝሓሸ ኣነ ክዕወተሉ ይኽእል ኢለ ዝሓስብኩ ኣብ መጨረሻ ኣብ ኢትዮጵያ እዩ ከምቲ መፅሓፍ ተፃሒፉ ዘለካ ምናልባት እቲ ዲቴይል ካብታ መፅሓፍ ክርከብ እዩ ኣብ ኢትዮጵያ መፅአ እውን ብዙሕ መዓልኽልካት ሓሊፈ እየ ነቲ ናይ ትምህርቲ ዕድል ወዲየ እዮ ስለዚ ነቶም ኣሕዋትና ኣብ ስደት ዘለው ኣብ ዓዲ ዘለው ይኹኑ ሕልምን ራእንሲ እንድሕር ዳኣ ተስፋ ዘይቆሪፅካ እንድሕር ዳኣ ብዕትበት ሒዝካዮ እንድሕር ዳኣ እቲ ናይ ውሽጥኻ ሓይሊ ነኺስካ ሒዝካዮ መዓልትን ግዜን ኣይወስኖን እዩ ከይኮነ ኣይተርፍን እዩ እንድሕር ዳኣኒ ኩሉ ነገር ኩሉ ዝገጥመካ ቻሌንጅ ንሲስተም ተረክቦ ተኾንካ እባ ሲስተም ጥዑይ ስለ ዘይኮነ እዩ ወይ ከዓ ኦፖርቹኒቲ ስለ ዘይረኸብኩ ኢልካ እንድሕር ዳኣኒ ተደሓርሕር ኮንካ ግን ኦልሬዲ እቲ ፌይለር ካባኻ እዩ ዝጅምር ማለት እዩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان دكتور أبراهام أزي كله زحلف كأي مسرحات حلخلخات كتحلف كلخا من يرب جودنخا من يرب مورال زبكة بقرابة كتقلص عليه أتي زعابي كولج أبيناي سوسايتي ويك أبينا حبسة بزي قدس فاميليو أفاميلي زقاطة مودكت مملسي يبولون أفاميلي زستهانس عوض كاني تطو أيبلنيو كل جزء قد عليه خوني سلازي نعاي أبتي بهاي سكول زود كل جزء
ናብ መንገዲ ዓወት ዝመለሰኒ ቀንዲ እቲ ስቕታ ናይ ኣቦይ እዩ ስቕታ ናይ ኣቦይ ማለት ቅድሚኡ ብፅቡቕ ራእይ ወይ ካብ ትምህርቲ ደሓን ዝኾነ ኣረኣያ ኣብቲ ናተይ ሳክሰስ ወይ ከዓኒ ኣብቲ ናተይ ናይ ኤጁኬሽናል ፕሮፋይል ዝሓሸ ስእሊ ስለ ዝነበሮ ኣብ ሻምናይ ክፍሊ ግን ከምቲ ብቲ መፅሓፍ ተፃሒፉ ዘሎ ምስ ዕርኽቲ ምቕያር ምስ ውድቀት ምግጣም ብጣዕሚ ተቆጢዑ ወይ ከዓኒ ሓሪቑ ስለ ዝነበረ ንዝተወሰነ ግዜ እውን ኣብ ስቕታ ኣትዩ ስለ ዝነበረ ነቲ ስቕታ ብኸመይ ክመልሶ ኣለኒ ካብ ዝብል እዩ ካብቲ ፋሚሊ ዝጅምርቲ ሳክሰስ በታ እሱ ዝተዛረባ ዘረባ ከዓ ክሳብ ዝሕጂ እዋን ነቲ ዝሓስክዎ ነገር ንትምህርቲ ከም መውፂ ዓወት ናተይ ኢለ ካብ ዝሓስክዎ ዕለት ጀሚረ ክሳብ ዝሕጂ እዋን ፈተነ ብዘለኻዮ ኩሉ ግዜ ኣይተርፍን እዩ ናይ ውድቀት ማሕለቕልኻታት እውን ኣብ ዝኸድካዮ ኣይተርፍን እዩ ግን ሓንቲ ከም ሞራል ትኾነካ ወይ ከዓኒ ከም ተግሳፅ ኮይና ደድሕሪኻ ትኸይድ መበገሲ ኢልካ ዝሓስካዮ ነገር እንድሕር ኣላ ኮይና እሳ እንዳደፈእትካ እያ ትኸይድ ስለዚ እታ ናይ ኣቦይ ናይ ሽዑ ግዜ ከም ወላዲ ኣብ መዓልቲ ወለዲ ወድኻ ከምዚ ምስተባሃለ ዝተሰምዐቶ ሕርቃን ኩሉ ግዜ ንዓ ንምምላስ ናብ መስመር ናይ ትምህርቲ ዓለም ኣትየ ማለት እዩ ብድሕሪኡ ኣቦይ ኣብ 2005 ኣብ ኮሌጅ ክኣትውን ከለኹ ብሃንደበት ሕማም ስለ ዝመተ ብሞት ስለ ዝተፈለየ ኣደይ ንበይ ናይ ሜዲካል ስኩል ጉዕዞ ናይ 8 ዓመት ንበይ ናይ ሓጊዛትኒ ምናልባት ንሓደ ሜዲካል ተምሃራይ ንክተምህር ዘሎ ዲማንድ ብሞራል ይኹን ብሪሶርስ ማዕርፍ እንደይ ከቢድ ምዃኑ ተራ ናይ 3 ዓመት ወይ ከዓ 2 ዓመት ኮሌጅ ዘምሃረ ወላዲ እውን ይፈልጦ እዩ ስለዚ እቲ ናታ ክሬዲት እትሳ ዝገበረቶ መስዋዕት እውን ብላሽ ክኸውን የብሉን ዝብል እውን እናሻዕ ኣብ ሓንጎለይ ዝመላለስ ነገር ስለ ዝኾነ ኣብ ቅድሚ ምረቓት እውን ድሕሪ ምረቓት ትምህርቲ ዝቐፅል ኩሉ እዋን እውን ነዞም ክልተ ዓበይቲ መምሃራን ናይ ሂወተይ ኣቦይን ኣደይን ከም ሓደ ዓበይቲ ስእልታት ገይረ ውድቀት ከየጋጥመኒ ወይ ዝሓስክዎ ነገር ከዓኒ ንድሕሪት ንኸይብል ሒዘዮም ይጓዓዝ ማለት እዩ ናብዚ ህሉ ኩነታት ክንመፅእ ኢና ነዚ ቀለመጠ ክንገብር ብጣዕሚ ቢዚ ቀኒኻ ኣይጣዕመናን ቀኒዩ ህሉ ኩነታት እንታይ ይመስል ኣሎ ካብ ገዛኻ ጀሚርካ ክሳብቲ ትሰርሓሉ ሆስፒታልን ብሓፈሽኡ እቲ ዘለኹም ዓድን ንኤርትራውያን ወላ ንኢትዮጵያውያን ማለት እዩ ምዝ ኮቪድ 19 ተኣሳሲሩ እኮ ሕጂ ብዛዕባ እቲ ዘለኹ ናይ ስራሕ ቦታ ከምቲ ኣብቲ መእተዊ ናይቲ ኢንተርቪውና ዝገለጽክዎ ከምቲ ሓጋጋዚ ፕሮፌሰር ብክሊኒካል ሰርቪስ ከዓኒ ከም ስፔሻሊስት ናይ ማህፀንን ጥንስን ሕርስን ኮይነ ዝሰርሕ ዘለኹ ኣብዚ ሕጂ እዋን እቶም ፋሚሊ ናተይ እውን ምሳይ በዓልቲ ቤተይን ሓንቲ ጓል 4 ዓመትን ፈረቓን ጓለይን ምሳዮም ዝነብሩ በቲ ዝሰርሖ ስራሕ ብፅቡቅ ኢና ንነባበር በዓልቲ ቤተይ እውን ብተወሳኺ ምናልባት ኣይገለጽክዎን ይኸውን ሓንቲ ካብቶም ፋሚሊ እንዲናይናዮ ተዛዓበየ ኢንስቲትዩሽን ኣብ ዝኾነ ሕብረተሰብ ኣብቲ ሕጂ ዘለኽዎ ፋሚሊ ሒዘ ዘለኹ ጓለይን ሰበይተይን ከዓኒ ካብቲ ናይ ኣቦይን ኣደይን ብዘይንእስ ከዓኒ ኣባላት ናይቲ ወይ ከዓ መምሃራን ናይቲ ኢንስቲትዩሽን ኮይኖም ንዓይ እናሻዕ ንቅድሚት ንኸግስግስ ትምህርተይ ኣብ ዝወዳእኹሉ ወይ ከዓ ትምህርቲ ንኽውድእ ይኹን ስርሓይ ከዓ ዝጀመርክዎ ኣብ መብፅሒኡ ንኸብፅሖ መፅሓፍ ጀሚረ ክሳዕ ዝውድኦ ብሞራል ብዓቕሊ ግዜና ወሲድካልና እንከይበሉ ልክዕ ከምቲ ኣቦይን ኣደይን ከም መምሃራን ኮይኖም ዝጓዓዙ እዞም ክልተ ሓደሽቲ ኣባላት ናይ እዛ ዘለኽዋ ስድራይ ናይ ፋሚሊ ከዓኒ ኣካል ናይቲ ሞራል ኣካል ናይቲ ኢንስፒሬሽን ወይ ከዓኒ ሓደ ነገር ጀሚረ ንኽውድኦ ዘተባብዑኒ ውልቀ ሰባት እዩ ኣብዚ ኣብ ኢትዮጵያ ኣብ ኣፍሪካ ብሓፈሻ እቲ ቁፅሪ ምስ ካልእ ክፍለ ዓለም ክወዳደር ከሎ ብጣዕሚ ውሕድ እዩ ኣብ ኢትዮጵያ ዘሎ ቁፅሪ እውን ማለት ምስቲ ብዝሒ ህዝቢ ምስቲ ጌት ኣወይ ምዃና ኢትዮጵያ ከዓ ናይ ኣፍሪካ ርኢኻ
ብጣዕሚ ውስን ቁፅሪ ዘሎ ናይ ቀረባን ናይ ርሑቕን መደባት እንታይ ኣለካ ምስ መጽሓፍ ምትእስሳር ዘሎ ክኸውን ይኽእል ምስ ካልእ ንዕቤት ናትካ እውን ዝምልከት እንታይ መደባት ኣለካ ካብቲ ናተይ ዕቤት ክጅምር ኣነ ጎኒ እቲ ከም ስፔሻሊስት ኮይነ ስራሕ ዝሰርሓሉ ኣብ ሪሰርች ወይ ከዓ ኣብ መጽናዕቲ ናይ ምድሃብ ልምዲ ኣለኒ ከም ዕላማ እውን ክሊኒካል ሪሰርቸር ጥራይ ክሊኒካል ሰርቪስ ፕሮቫይደር ዘይኮነስ ክሊኒካል ሪሰርቸር ናይ ምዃን ሕልሚ ኣለኒ ጎኒ ከዓኒ ኣብ ኣርት ዙርያ ከዓኒ ከም ጸሓፊ ወይ ከዓ ከም ራይተር ኮይኑ ናይ ምቕጻልካ ዓብይ ራእይ ኣለኒ ስለዚ እዛ ሕጂ ጽሒፍያ ዘለኹ መጽሓፍ መበገስ እምበር ካብኡ ዝበልጽ ካልእ ኣዝዩ ንሕብረተሰብና ጠቃሚ ዝኸውን ንኻልእ ሕብረተሰብ እውን ዝጠቅም ምስ ጥዕና ዝተተሓሓዘ ይኹን ካብ ጥዕና ወፃኢ ይኹን ብዛዕባ ሶሻል ላይፍ ወይ ከዓ ናይ ሕብረተሰብ ህይወት ይኹን ብዝተፈላለየ ዓምዲ ናይ መጽሓፍ ኣለኒ እቲ ዕድላት እንድሕር ረኺበዮ እውን ብሳብ ስፔሻላይዜሽን ሌቨል ወይ ከዓኒ ብፌሎውሺፕ ፕሮግራም ከዓ ብዛዕባ አቦርሽንን ብዛዕባ መሰል ደቂ ኣንስትዮ ናይ ጥዕናን ከጽንዕ ዓብ መደብ ኣለኒ ማለት እዩ ብጣዕሚ የመስግነካ ዶክተር አብርሃም ኣብ መጨረሽታ ዕድል ክበካ የለብዋን ምኽሪ እንድሕር ኣለካ ኮይኑ ናይ መጨረሽታ ማለት እዩ ካብኡ ዝቐጸለ ግን ዕላልና በዚ ክንውዲእና ከምቲ ዝበልናዮ እታ ዝመደብናያ ሰዓት እንዳኣኸለት ስለ ዝኾነት ማለት እዩ ነዚ ኣጋጣሚ እዚ ተጠቒማ ኣነ መልእኽቲ ክሓልፈሉ ዝደሊ ኩሉ ሰብ ሕልሚ ክህልዎን ኣይግድን እዩ ሕልሚ ግን እንድሕር ዳ ዘይቀፂልካዮ እንድሕር ዳ ፃዕሪ ተዘይወሲኽካሉ እንድሕር ዳ ሞራል ዘይምውዳቕ እንድሕር ዳ ተዘይወሲኽካሉ ጎኒ ንሱ ከዓኒ ጥራሕ ናብ ስራሕ ወይ ናብ ፃዕሪ ዘይኮነ ሓንጎልካ ነፃ ናይ ምግባር ናይ ምዝንጋዕ ከምቲ መፅሓፈይ እውን ፅሒፈዮ ዘለኹ ትዝዓበየ ንስካ ኣቦኻን ኣዴኻን ስለ ዝበልናዮ ከዓኒ ከምቲ መፅሓፈይ ተፃሒፉ ዘሎ ኣቦኻን ኣዴኻን ወይ ከዓ ናትካ ፋሚሊ እውን ዘይምርሳዕ ናቱ ተራ ወይ ከዓ ናቱ ቦታ ከም ዘለዎ ኣብቲ ናትና ዓወት ክርሳዕ የብሉን ሳልሳይ ከዓኒ ናይ ኣዕሩኽቲ ጽልዋ ኣብ ኩሉ ዓለም ናብ ዘይተደለየን ደቂ ሰባት ዘእትዎም ናይ ኣዕሩኽቲ ጽልዋ እዩ ንጽቡቕ ክኸውን ይኽእል ንሕማቕ ክኸውን ይኽእል ስለዚ እስኻ እንድሕር ዳ ክትቅየር ትሓስብ ከምካ ከም ሓደ ሰብ በይነይ ይቕየር ኢልካ ትሓስብ ማለት ዘብአት እዩ ስለዚ የዕሩኽትን መዛንን ናይ ምቕያርን ሓደ ዓብይ ፓርት ናይቲ ክትገብሮ ትደሊ ለውጢ ኣብ ዝኾነ ሰዓት ስለዚ እዚአን እንተን ቀንዲ መልእኽቲ ከተሓላልፈን ዝደሊ ምናልባት እቲ መጽሓፍ ኣንበብቲ ኣብ ዘንበብሉ እዋን ከዓ ብመልክዕ ኢንተርቪው ከዓ ሕቶታት ንምልሰሉ ኣጋጣሚ ይፍጠር ይኸውን ይቐኒ ስለቲ ዝሃብካኒ ግዜ ስለቲ ዝሃብካኒ ሓሳባትን ሞራላዊ ዝኾነ ርእይቶታትካን ብጣዕሚ እየ ዘመስግነካ ኣብ ቀጻሊ ክንረኸብ ተስፋ ገብር ኣሜን ኣራይ ታንክ ዩ ኣነለ ቻው ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ